سلام تخبركم تخاتاتلتي ايفن ميديا كمي تخونو اتا قدم حج نقربلكم زنبرنا چانل بتكنيكاو تقم سلستعاصوت كساب نعريا بزا حدث چانل كتكاتاتلنا بتحتنا نحتت معالتاو نفنو مدبات نمكتتال سابسكرايب يترسعو نابلكو نام نايلو مزدالخو تحستو قبلكم ኣብ 2023 ዝተዘርግሐ ኣኳማን ደ ላስት ኪንግደም ዝተሰመየ ናይ ኣክሽን ፊልም እዩ። እቲ ታሪክ ክጅምር ሓንቲ ኣብ መንገዲ ዝነበረት መርከብ ብሸፋቱ ክትውረር የርእየና። እቶም ወረርቲ ኣብ ዝተወሰኑ ሰባት መጥቃዕቲ በፅሑ። ኮይኑ ግን ኣርተር ኣብቲ ቦታ ስለ ዝመፀ ነቶም ሸፋቱ ብምህራም ነታ መርከብ ካብ መጥቃዕቲ ነፃ ከውፅኣ ከሎ ርኢና ትዕዝብትና ተቐይሩ ኣርተር ንወዱ ከፃወት የርእየና። بتوسخ كم على الملك قدم حج مسميرة فقرا وركب جميل خمس نبران ولادي تتقول عن السمخانا يردنا بتوسخ دما ولا ومبتس نبر بوليتيكا والرأيان تسلشو نا أتلانتا نقوس مخانق نجنزب سلاز أرتر نقوس مخانون نابقال أمخانون بزقباء نزلو حلافناتي واتا خمزة ليرئنا دحرس توسنا مسابو تومكير تراخيبهم نتقلع مستوم أوبتمايز نبر عساتت كزرارب إسب بزخ حاوس تسمعه إذا خمزي لخلو بلاك مانتا نابو قتال نزخنا أقومان حنخفدي الجوان عبتعر مهلاو يرئينا بتماساسال تعزبتنا دكتور ستيفن شين مسارحتو بمخان مرمرخ كايدون عزب كوين خاء زي حسبو رقيس أموز نبور مرتنا تحت سلازهامنا نوشت أتوو بس قصبت حاد زفرح فطورنا وأمقات ماتيو قدعت يبتحلهم صحابيقو نقول زعزب سنبرا دكتور ستيفن نحاقزنا بلاك مانتا يدول بلاك مانتا مستومنات وتادرات بمخان سلات أسنبات فطور مستنقرم بقلطوف نافت بوتا يخدو أفت بوتا مسباتحو ندكتور ستيفن نبينو تحابي رخبوو أتيلهم نتبعات يخفتشو جمارو أبقعزو مأخل اتنتهم ساينتيست حدا كابتحلهم زنبرا فطور ناو قريبو أو ون مدقعت ورده كوينو خاء بلاك مانتا عم مريد زبلت ناقر تريدان ترخيبو نات تسيرو زنبرا كفيل يرخبو باتهم موتقاء حادة تأسيرو زنبرا كانين كابتو زلو بوتان خوتو زحب الرأي عزب قاتيلو تغانين كم تزبولو غيرو كابتو أسر بيتن توتيوو نا أرتر رخيبو نفقات لخم زحبو زي نقرو بزخ بلاك مانتا اتنكوزدو لنقر نا أرتر قاتل سلزنبرا بقصبت نتحيز وسنبرت تريدن تاقاتمو بزخ عينتو قد ألا مبرات خبرها الرأيا دحرها مشتورحي أرتر مسوات دكي سخلو ماريا متزات تسعمو نزلو مهندبتا وأخيبا نقرتو إذا أخيبا بزعبانا إمن فطرتات نبرا أرتر نساينتيس حاجز نمحتاج زمتو حساب بيتوم نايت مخربيت أولات تقبال نتايرخبن كأمنهم سلازيك على إذا أخيبا بزي فريوتن دحرز أرتر مسابو أبو مخان سلقت إمو زلو نقرات كزرارب يرأى أبو وقانو تسباق قرص كم زيبولون نت نقر هد إلوخ حاسبولو مخروف ساسولو أبقال تعزبتنا بلاك مانتا مسارح تبزيحو نأتلانتا نمركاب أب حياة سراح تتأميدن أزاب أب سروحو نأتلانتا سنمركاب حدا ناي أمان فكرتات كم مسارحي تقاملو نبرا اتزاقاتو بوتا كلاس لز نبرا اتمعاتو يعطو بزخ أبلاك مانتا مستم تقاطعت بمرخب نزكات أمان نزلوا النجار يحبرهم أتيلو نمت لا أتوا برحق نتاز دلز نبرني أتلانت ختم رأيا نزز تعذب دكتور ستيفن بزرأيو أمناق حقوس نعذب كوينو كن نبلاك مانتا بطمني أتلانت حلو تمت قاعد خبط حخم زخل سلزي فلاتة كابتو زموتو حدكا كتنقوي كألن بزخ ناي أتلانتا زمناو مسارحي أبلع بلاك مانتا متقع تجمرا هاندبت سخونو بلاك مانتا أمارات سلزي نبرو بتناي سونيك من قد جيرو نت متقع تخكالا خلوخ على أتيلو نتحيز واس نبرا مركب جيرو ناب أتلانتيس وانا ختما أتومو استوصون هنساتا تعنوا أتلانا مسميرام نبلاك مانتا تقو قبلو أفتينا النبرا كوينو أبلع لأتلانا كابسونيك متقع تبتحا بزخ أميراس لز حرقت نبلاك مانتا ددحري إنا خدد أو كتبلو فتنت نت نايتا مركب نستات كتسبر عبز فتن نبتلو اوانجن بلاك مانتا بزي حسب وطبليزر جرر يهرمامو كبير مقداتي بتحا بزخ هلواتات فقت أتيلو بلاك مانتا نت تريدنت بمتقام قاتلا قبل أرترابت بوتا بتيح نبرمو ناب بلاك مانتا قوتو خمت جمرا
ኣብ ደገ ዝነበረ ሳይንቲስት ከዓ ኣብ ዙርያ ብላክ ማንታ ብዙሓት ወታደራት ናይ ኣርተር ከም ዘለዉ ስለ ዝተገንዘበ ንብላክ ማንታ ክሃድም ከም ዘለዎ ይነግሮ። ነዚ ዝሰምዐ ብላክ ማንታ ኣርተር ከይከታተሎ ብምሕሳብ ነቲ ኣብ ኣትላንታ ዝነበረ ዓብይ ባቡር በቲ ሌዘር ገይሩ የባርዖ። በዚ ከዓ ኣርተር ኣብቲ ባቡር ዝነበሩ ዜጋታት ኣትላንታ ንምድሓን ናብኦም ኣምርሐ። በዚ ከዓ ብላክ ማንታ ካብቲ ቦታ ንምህዳም ይፍትን ነበረ። ኣርተር ከዓ ናብቲ መጥቃዕቲ ዝበፅሖ ባቡር በፂሑ ነቶም ሰባት ድሕሪ ምድሓኑ ጉዕዝኡ መሊሱ ናብ ብላክ ማንታ በለ። ነዚ ዝተዓዘበ ብላክ ማንታ ብቅፅበት ናይ ሓይሊ ማዕበል ብምጥቃም ንኣርተር መጥቃዕቲ ውረደሉ። በዚ ከዓ ኣርተር ሃለዋቱ ድፍአ። ብላክ ማንታ ከዓ ካብቲ ቦታ ክወፅእ ከኣለ። ኣብ ዝቕፅል መዓልቲ ከዓ ኣርተር ኣትላንታ ናንኪንግ ናሩስን ብምዃን ብዛዕባ ናይ ብላክ ማንታ መሳርሕታትን ንዕኡ ብኸመይ መንገዲ ክስዕርዎ ከም ዝኽእሉን ይዘራረቡ። ኣትላንታና ከዓ ብላክ ማንታ ብዙሓት ግሩብ ከም ዘለዎን ብኦም ሓገዝ ከም ዝተዋግኦምን ስለ ዝፈለጠት በቲ መሕበሪኦም ጌራ ናይ ሓይሊ መሳርሒ ከም ዝረኽቡ ተረድአት። ነዚ ዝሰምዐ ኣርተር ንብላክ ማንታ በይኑ ክስዕር ከም ዘይክእል ስለ ዝተረድአ ንዕኡ ክሕግዝ ዝኽእል እንኮ ሰብ ድማ እቲ ቅድሚ ሕጂ ኣብ ኣትላንታ ንጉስ ዝነበረ ኦርሞ ሓዊ ከም ዝኾነን ይዛረብ። ኮይኑ ግን ኦርሞ ዝርከበሉ ቦታ ቅድሚ ሕጂ ፍጥረታት ዓሳ ቀቲሉ ስለ ዝነበረ ብኦም ምክንያት ኣብ ሑፃ ዝበዝሖ ምድረ በዳ ተኣሲሩ ነበረ። ስለዚ ከዓ ኣርተር መጀመርያ ነቲ ተኣሲሩ ዘሎ ሓዊ ካብ ዘለዎ ቦታ ክህድሞ ከም ዘለዎ በረሃሉ። ኣትላና ግን ዘረባ ኣርተር ድሕሪ ምስማዓ ኦርሞ ሓደገኛ ሰብ ምዃኑ ብምንጋር ናብ ከማና ተንቀቐቶ። ኮይኑ ግን ኣርተር ሓሳባቱ ይቀየረን። ድሕሪ ዝተወሰነ ኣርተር ነቲ ስርሒት ቅድሚ ምጅማሩ ኣካሉ ከም ዘይረአ ዝገብር ክዳን ተዋህቦ። ኣብ ካልእ ዘሎ ኦርሞ ከዓ ንኸይመውት ጥራሕ ውሕድ ማይ እናተዋህቦ ከም ዝሳቀ የርእየና። ቀፂሉ ኣርተር ነቲ ዝተዋህቦ ክዳን ተኸዲኑ ነቶም ሓለውቲ እሱር ሓዉ በብሓደ ወገዶም። በዚ ከዓ ድሕሪ ነዊሕ ዓመት ክልቲኦም ኣሕዋት ክራኸቡ ከኣሉ። ብድሕሪ ዚ ኣርተር ናይ ኦርሞ ምድንጋር ምስ ተዓዘበ ንዕኡ ከድሕን ዝወሰነሉ ምክንያት ገለጸሉ። ኦርሞ ከዓ ናይ ኣርተር ሓሳብ ድሕሪ ምስምዑ ክልቲኦም ኣሕዋት ተተሓሒዞም ካብቲ እስር ቤት ንምህዳም ከም ፈረስ ዓይነት ሓደ ሓደ ባዕዳዊ ፍጥረታት ይጥቀሙ። ድሕሪ ከቢድ ፃዕሪ ኣብ መወዳእታ ካብቲ ኣብ በረኻ ዝርከብ መሐየሪ ክወፁ ከኣሉ። እንተኾነ ግን ሕጂ እውን ዝተወሰኑ ሓለውቲ ካብቲ ኣብ ትሕቲኦም ዘሎ እስር ቤት እናወፁ ክጎይዎም ይረኣዩ። ኦርሞ ንነዊሕ ግዜ ካብ ማይ ርሒቑ ስለ ዝነበረ ዝነበሮ ሓይሊ ሙሉእ ብምሉእ ሲኢንዎ ነበረ። ስለዚ ሓይሊ ንምርካብ ክብል ናብቲ ጫፍ ባሕሪ ይፅጋዕ። ኮይኑ ከዓ ምና ስለ ዝደኸሞ ኣብቲ ቦታ ወደቐ። ዕድል ገይሩ ግን እቲ ማይ ብማዕበል ናብቲ ዝነበሮ ቦታ መፂኡ ኣካላቱ የጠልቅዮ። በዚ ከዓ ሓይሉ ተመሊሱሉ ነቶም ኣብ ዙርኡ ዝነበሩ ሓለውቲ እስር ቤት ብቐሊሉ ወገዶም። ኣብ መወዳእትኡ ከዓ ክልቲኦም ኣሕዋት ነቶም ሓለውቲ ሲዕሮም ናብቲ ውቅያኖስ ተመሊሶም ክኣትዉ ከኣሉ። ኣብ ማእኸል መንገዶም ክልቲኦም ብዛዕባ ፕላኖምን ብዛዕባ ምሕደራን ይዘራረቡ። ኣብ ካልእ ትዕዝብትና ዶክተር ስቲቨን ነቲ ዝረኸብዎ ንብረት ናይ ድምፂ መሳርሒ ምዃኑ ተረድአ እሞ ናብ ብላክ ማንታ ከይዱ ኩሉ ነገር ይረድኦ። ወሲኹ እቲ መሳርሒ ኣመና ሓደገኛ ስለ ዝኾነ ክጥቀሙሉ ከም ዘይብሎም ይነግሮ። ብላክ ማንታ ግን ብዓይኒ ፅልኢት ዝሪኦ ዝነበረ ኣርተር ንምቕታል ስለ ዝደለየ ናይቲ ዶክተር ዘረባ ይሰምዐን። እቲ ዶክተር ብዘረባ ብላክ ማንታ ደስ ከይበሎን ምስኡ ካብ ምስራሕ ክቆጠብ እንተደለየ ግን ኣማራፂ ስለ ዘይነበሮ ኣብቲ ስራሕ ክፀንሕ ወሰነ። ኣብ ካልእ ትዕዝብትና በዓል ኣርተር ናብቲ ናይ ዓሳታት ንጉስ ዝርከበሉ ቦታ ስታዲል ይበፅሑ። ንሱ ከዓ ስለ ናይ መሬት ነገር ብዙሕ ሓበሬታ ስለ ዘለዎ ብላክ ማንታ በይ ከም ዘሎ ይሓትዎ። ኮይኑ ግን ንሱ ክነግሮም ኣይደለየን። በዚ ከዓ ኣርተር ሓሊቑ ነቶም ኣብ ጥቕኡ ዝነበሩ ሓለውቲ ተዓሳ ብምህራም ናብቲ ንጉስ ይኸይድ እሞ መሊሱ ብላክ ማንታ ዘለዎ ቦታ ንክነግሮ ይሓቶ። እቲ ናይቶም ዓሳታት ንጉስ ብፍርሒ ብላክ ማንታ ዝርከበሉ ቦታ ይነግሮም። በዓል ኣርተር ዝደለዩ ሓበሬታ ድሕሪ ምርካቦም ነቲ ቦታ ገዲፎም ይኸዱ። ኣብ ፓስፊክ ውቅያኖስ ብዙሕ መንገዲ እናሓንበሱ ድሕሪ ምጓዓዝ ናብቲ ዝተሓበርዎ ናይ ብላክ ማንታ መመራመሪ ቦታ ናብ ሓደ ደሴት በፅሑ። መንገዶም ብምቕፃል ኣብቲ ደሴት ክጓዓዙ ጀመሩ። ኣብ መንገዶም ንዘጋጠሞም ድዱእ ክልቲኦም በሊዖም ምስ ወድኡ ኣብ መንገዶም ንዘጋጥሞም ሂወታውያን ካብ ዓቐን ንላዕሊ ግዙፋት ምዃኖምን ከስተውዕሉ ከኣሉ። ሓደ ግዙፍ ዝኾነ እንጭዋ ብሓደ ሓደ አንበጣ ክብላዕ ከሎ ይርኡ። ኮይኑ ከዓ ካብቶም ኣብቲ ከባቢ ዝነበሩ አንበጣ ንበዓል ኣርተር ስለ ዝረኣይዎም ክጎይዎም ጀመሩ። በዓል ኣርተር ሃዲሞም ድሕሪ ዝተወሰነ ጉያ ኣርተር ሓደ ሓወልቲ ይርኢ እሞ ነቲ ሓወልቲ ደፊኡ ንሶም ምስ ተሳገሩ ነቲ መተሓላለፊ ድልድል ሰበሮ።
ሓደ ካብቶም ኣንበጣ ኸኣ ከም ገለ ክብል ነቲ መተሓላለፊ ሰጊሩ ናብ በዓል ኣርተር ገጹ መጸ። ኮይኑ ግን ኣርተር ብጉስ ተሃሪሙ ብቐሊሉ ከወግዶ ከኣለ። ኣብ ካልእ ትዕዝብትና ዶክተር ስቲቨን ብዛዕባ ዝሰርሖም ነገራት ናብ ምርድዳእ ናብ ናይ ብላክ ማንታ ክላስ ምስ ኣተወ ኣብ ውሽጢ ብላክ ማንታ ከምዘየለ ተረድአ። ኮይኑ ከዓ ነቲ ትሪደንት ኣብ ሓደ ጣውላ ተቐሚጡ ይሪኦ እሞ ንምፍታን ዝኣክል ነቲ ትሪደንት ብምሓዝ ይራኽቦ። በዚ ከዓ ኣብ መንጎ ብላክ ማንታን ኣብ ትጋኒንን ዘሎ ስምምዕ ብረኣ መልክዕ ይዕዘብ። ግን ብላክ ማንታ ኣብቲ ቦታ ስለ ዝመፀ ነቲ ትሪደንት ካብቲ ዶክተር ተቐበሎ። ቀፂሉ ብላክ ማንታ ነቲ ዶክተር ብዛዕባ ዝረኣይ ራእይ መልኪቱ ነቲ ትሪደንት ከኣምኖ ከምዘይብሉ ጠንቀቆ። ምክንያቱ ብላክ ማንታ ብኣርተርን ቤተሰቡን ጽልኢት ስለ ዝዓወረ ንዕኦም ንምቕታል ዝኾነ ይኹን ኣብ ቅድሚኡ ዝፀንሖ ኣማራፂ ክጥቀም ወሲኑ ነበረ እሞ ኣብ ኢዱ ዝነበረ ካራ ናብቲ ዶክተር ክሳድ ብምፅጋዕ ካብ ደሪ ሕጂ ኣብ ስርሑ ጣልቃ ንኸይኣትወ የጠንቅቆ። እቶም ኣብ መንገዲ ዘለዉ ክልተ ኣሕዋት ኣብ መወዳእታ ነቲ ናይ ብላክ ማንታ ናይ ምርምር ቦታ ረኸብዎ። ኣብቲ ቦታ ዝነበሩ ሓደ ሰራሕተኛታት ኣወጊዶም ብቐሊሉ ናብቲ ውሽጢ ኣተዉ። ቀፂሎም ናብቲ ናይ ሕክምና ክፍሊ ምስ ኣተዉ ንዶክተር ስቲቨን ይረኽብዎ። ዶክተር ስቲቨን ፈሪሑ ስለ ዝነበረ ብላክ ማንታ ዝሰርሖ ዘሎ ነገር ከምዘይድግፎን ኩሉ ሓሲብዎ ዘሎ ነገር ከምዘይነግሮም ተዛረበ። ኣርተር ከዓ ነዚ ምስ ሰምዐ ናይ ብላክ ማንታ ፕላን እንታይ ከም ዝኾነ ይሓቶ። እቲ ዶክተር ስለቲ ፕላን ቅድሚ ምዝራቡ ግን ኣብቲ ቦታ ከቢድ ባርዕ ይጋጥም። በዚ ከዓ ክልቲኦም ኣሕዋት ናብ ታሕቲ ወደቑ። ቀፂሎም ምስ ወታደራት ናይ ብላክ ማንታ ክበኣሱ ጀመሩ። ኮይኑ ግን ሓደ ኣዝዩ ዓብዪ ሮቦት ኦክቶፖስ ሓደጋ የብፅሓሎም። ሕጂ እውን ግን ክልቲኦም ኣሕዋት ተሓጋጊዞም ነቲ ሮቦት ክስዕርዎ ከኣሉ። ድሕሪ ብዙሕ ውረድ ደይብ ምስ ብዙሓት ሮቦት ተባኢሶም ምስ ወድኡ ከዓ ብላክ ማንታ ኣብቲ ቦታ መፀ። በዚ ከዓ ክልቲኦም ኣሕዋት ምስ ብላክ ማንታ ባእሲ ጀመሩ። መጀመርያ ብላክ ማንታ ንኣርተር ሃሪሙ ምስ ኣውድቆ ንኦርሚ ንምቕታል ነቲ ትሪደንት ወርወረሉ። ኦርሚ ግን ነቲ ትሪደንት ከስሕቶ ከኣለ እሞ ንዕኡ ሒዙ ንምበኣስ ነቲ ትሪደንት ኣልዓሎ። በዚ ህሞት ግን ራእ ክርኢ ጀመረ። ኮይኑ ግን ብላክ ማንታ ነዚ ዕድል ተጠቂሙ ጨረር ናብ ኦርሚ ተኮሰሉ። ብድሕሪዚ ኣርተርን ብላክ ማንታን ክልቲኦም ኣብ ባእሲ ተጸመዱ። ኮይኑ ከዓ ብላክ ማንታ ተዳኺሙ ነበረ እሞ ንዘጋጠሞ መህደም ዕድል ተጠቂሙ ካብ ኣርተር ክሃድም ከኣለ። ድሕሪ ደቓይቕ ኣትላናን ዝተወሰኑ መሳርሕታን ኣብቲ በዓል ኣርተር ዘለዎ ቦታ ይበጽሑ። ኦርሚ ድማ ሃለዋቱ ካብ ዘጥፍኣሉ ህሞት ይበራብር እሞ ነቲ ትሪደንት ኣብ ዝሓዘሉ ግዜ ዝረኣዩ ራእይ ይነግሮም። እቲ ትሪደንት ናይ ሓደ ኮዳክ ዝተባህለ ሰብ ክኸውን ከሎ እቲ ሰብ ኣብ መና ናይ ስልጣን ምህርፋን ስለ ዘለዎ ናብ ጸልማት ናይ ብሽሕሪ ቦታ ኸይዱ ሓዉ ንዘመሓድሮ ናይ ኣትላንታ ግዝኣት ይጻረፍ። እቲ ሓዉ ናይ ኣትላንታ ንጉስ ውግእ ስለ ዘይደሊ ዝገብሮ ዘሎ ነገር ጠጠው ከብል ይሓቶ። ንሱ ግን ብሓሳቡ ተሰማምዐን። በዚ ምክንያት ከዓ ኣብቲ ቦታ ዓበ ውግእ ኾነ እሞ ኣብ መወዳእታ እቲ ንጉስ ናይ ኣትላንታ ስዒሩ ንዕኡን ሰራዊትን ብደሙ ይኣስሮም። ሕጂ ከዓ ኮዴክስ ክፍታሕ ዝኽእል ብናይ በዓል ኣርተር ዘርኢ ሓረግ ጥራሕ ነበረ። ኣብ ካልእ ትዕዝብትና ብላክ ማንታ ንኣቦ ኣርተር ቶም መጥቃዕቲ ከብፅሓሉ ንርኢ። ኣርተር ከዓ ወዱ ብሓደጋ ከም ዘሎ ተረዲኡ ብቕልጡፍ ናብ ገዝኡ ተመለሰ። ኮይኑ ግን ብዙሕ ደንጊ ናብኡ በፅሐ። ስለዚ ወዱ ተወሲዱ ጸንሖ። ነዚ ዝረኣየ ኣርተር ኣብ ውሽጢ ሕርቃን ኮይኑ ብላክ ማንታ ዝነብረሎም ከባቢታት ኩሎም ክፍትሾም ጀመረ። ብተወሳኺ ናይ ባዕሉ ትሪደንት ብምጥቃም ናይ ባሕሪ ማዕበል የልዕል እሞ ነቶም ዓሳ ነባሪ ብላክ ማንታ ዘለዎ ቦታ ከም ዝደሊ ይገብር። እዚ ከምዚ ኢሉ ከሎ ዶክተር ስቲቨን ኣብ ናይ ብላክ ማንታ መርከብ ውሽጢ ምስቲ ቆልዓ ከም ዘሎ ንዕዘብ። ስለዚ ብላክ ማንታ ነቲ ጋኔን ንምትሳእ ናብቲ ዝዓነወ ግዝኣት ክኸይድ ንዕዘብ። ኣብቲ ቦታ ምስ በፅሐ ቅድሚ ናብቲ ግዝኣት ምእታዉ ነቲ ኢድ እቲ ዶክተር ዝነበረ ናይ ኣርተር ወዱ ዝሓዘ ቦርሳ ይቕበሎ። ኮይኑ ግን ብዙሕ ከይጸንሐ እቲ ዶክተር ዝሃቦ ቦርሳ ይባራዕ። ምክንያቱ ከዓ እቲ ዶክተር ናይ ብላክ ማንታ ሕማቕ ተግባር ጠጠው ከብል ብምሕሳቡ ነቲ እቲ ህፃን ዝነበሮ ቦርሳ ቦምብ ስለ ዝቐይሮ ነበረ። ግን ብላክ ማንታ ብዙሕ ጉድኣት ስለ ዘይበፅሖ መሊሱ ካብቲ ዶክተር ነቲ ቆልዓ ይቕበሎ እሞ ክስውኦ ክብል ወዲ ኣርተር ናብ ኣቦኡ ማዕበል ይለኣኽ። በዚ ከዓ ኣቦኡ ኣርተር ኣብቲ ቦታ ይበፅሕ እሞ ንወዱ ካብ መስዋእቲ የድሕኖ። ቀፂሎም ምስ ብላክ ማንታ ንኻልኣይ ግዜ ይገጥሙ። ኮይኑ ከዓ ኣርተር ንብላክ ማንታ ብዙሕ ጉድኣት ኣብፅሓሉ። ኮይኑ ከዓ ብላክ ማንታ ወዲቑሉ ብዝነበሮ ቦታ ኮይኑ ወዲ ኣርተር ምስ ኦርሚ ይሃድሙ ከም ዘለዉ ረኣየ። በዚ ዘይተሓጎሰ ብላክ ማንታ ነቲ ቆልዓ ክቐትል ብምሕሳብ ነቲ ትሪደንት ናብቲ ቆልዓ ወርወሮ። ኮይኑ ከዓ ኦርሚ ኣብቲ ቦታ ስለ ዝበፅሐ ነቲ ትሪደንት ብምሓዝ ነቲ ቆልዓ ኣድሓኖ።
ግን ኮርዳክ ነቲ ዝሓዘው ትሪደንት ብምጥቃም ንኦርም ኣብ ታሕቲ ቁፅፅሩ ኣእተዎሞ ንኣርተር ከጥቅዖ የገድዶ። ኣብ ማእኸል ናይ ክልቲኦም ባእሲ ከዓ ኣርተር ደም ይወፅእ እሞ በቲ ደም ምክንያት ከዓ ኮርዳክ ካብቲ እስር ቤት ነፃ ክወፅእ ከኣለ። ነዚ ዝተዓዘበ ኣርተር ነቲ ትሪደንት ናብ ኮርዳክ ገፁ ወርወሮ። ግን ኮርዳክ ነቲ ትሪደንት ብቐሊሉ ክቆፃፀሮ ከኣለ። ኣርተር ከዓ ናይ ባዕሉ ትሪደንት ብምግባር ናይ ኮርዳክ ትሪደንት ብመከራ ይሰብሮ። በዚ ምክንያት ከዓ ሙሉእ ናይ ኮርዳክ መንግስቲ ኣብ መወዳእትኡ ንዘለኣለም ክፈርስ የርኤና። በዓል ኣርተር ከዓ ቀድሚ እቲ ገዝኣት ኣብ ልዕሊ ምፍራሱ ንምህዳም ይፍትንሉ ኣብ ዝነበሩሉ ህሞት ኣርተር ንብላክ ማንታ ኣብ ሓደ ውሻ ጠቂሉ ንምውፃእ ክትፅገም ይርኦ። በዚ ከዓ ኣርተር ንብላክ ማንታ ንምሕጋዝ ኢዱ ዘርግሓሉ። ብላክ ማንታ ግን ናይ ኣርተር ሓገዝ ብዘይምቕባሉ ባዕሉ ንነብሱ ናብቲ ፀድፊ ወሪሩ ይፀድፍ። በዓል ኣርተር ከዓ ኩሎም ተተሓሒዞም ካብቲ ዝፈርስ ዝነበረ ግዝኣት ክወፁ ከኣሉ። በዚ ከዓ ኣርተር ምስ ሓዊ ኦርም ብቁኑዕ ልቢ ክዕረቑ የርኤና። ቀፂሉ ኣርተር ናይ ኣትላንታ ግዝኣት ንዓለም ግልፂ ክገብር ከኣለ። ኣብ መወዳእትኡ ኦርም ምስ ኣርተር ከም ዝለመድዎ ጉዕዞ ሂወት እናገበሩ እናረኣና ትዕዝብትና ብዘይውዳእ። ዝኸበርኩም ተኸታተልቲ መደብና ብዘቕረብናልኩም መደብ ዓገይኩም ክትኮኑ እናተመነና እንተፈቲኹማ ላይክ ኤንድ ሸር ምግባር ኣይትረስዑ። ኣብ መእተዊ መደብና ከም ዝሓበርናኩም በዛ ሓዳስ ቻነል ንኽትከታተሉና ሳብስክራይብ ግበሩ። ንዘለኩም ሃናፂ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቐምጡልና እንዳበልኩ ክሳብ ብካልእ መደባት ንምለሰኩም ሰሰናዩ።